መንግስቲ ኤርትራ ኣብ ገማግም ባሕሪ ላምፔዱሳ ኢጣልያ ዘጋጠመ ህልቂት ኤርትራውያንን ካልኦትን ብደቂቕ ክከታተሎ ድሕሪ ምጽናሕ ሎሚ 9 ጥቅምቲ መግለጺ ውጽዩ መንግስቲ ኤርትራ ኣብ መግለጺኡ ንቤተሰብ ግዳያት ጽንዓት ተደበሱን ህዝቢ ኤርትራ ድማ ጽንዓት ካይደራዕ ድሕሪ ምባል እቲ ህልቂት ናይ መጀመርያን ሃንደበትን ዘይኮነ ሓደ ካብ ሰንሰለት ምዕራፋት ህልቂት ኤርትራውያን በእዳው ገበነኛታት ኣፍለስቲ ምዃኑ ኣገንዚቡ እዚ ኣብ ልዕሊ ህዝብን ሃገርን ኤርትራ ዝፍጸም ዘሎ ኣሰቃቂ ገበን ኩሉ ዓይነት ፖለቲካዊ ወተሃደራዊ ቁጠባውን ሸርሕታት ኣብ ከውሒ ምስተራጸመ ንዘይጸዓድ ህዝብን መንግስትን ኤርትራ በታቲንካ ንምምሳን ዝዓለመ ምዃኑ ድማ ኣስሚሩሉ መግለጺ መንግስቲ ኤርትራ ብተወሳኺ ቀዳማይ ተሓታቲ ናይቲ ህልቂት እቲ ዝተፈላለዩ ወኪላት ኣኽቲቱ ስርሒታት ፍልሰት ሰብ ዝመርሕ ዘሎ ስርዓት ዋሽንግተን ከም ዝኾነ ኣነጺሩ መግለጺ መንግስቲ ኤርትራ መወዳእታ እዚ ናይ ላምፔዱሳ ፍጻመ ይኹን ቅድሚኡ ዝተፈጸሙ ገበናት ካብ ሱር መሰረቱ ብናጻ ኣካላትን ብግሉጽነትን ተመርሚሩ ሓቂ ክገሃድን ፍትሒ ክረጋገጽን ብምጽዋዕ ምእንቲ ርትዕን መሰል ዜጋታቱን ኣብ ቅድሚ ፍትሓዊ ዳንነት ብመርትዖታቱ ክምጉት ወትሩ ድሉ ምዃኑ ደጊሙ ኣረጋጊጹ